سلام سلام كورات خاتلتي بزلخم وخينكم نزا فيديو ترقبوا ملؤكم سلامكم بزح ترفي بلالي انقاع نبعل حسانا بسلامة وزحكم لو ما أنتي سنبت بعل حسانا يو أبر بعضهم شمنت سنبت اللوا بتاشوعيت سنبت حسانا تبهال يو حسانا بس إحنا لنا ناد زاوير مسكن الساعة زي زوقعنا أملاخ تنسعي برهانو بسلام يرئينا صومنا يفزمنا كلكم يدلي لما أنتي حيزلكم زمت أخو فيديو مالتيو وددر أسرارها أو شوعنا حيزلكم متى مالتيو أنا ياو قدمي شمونت عامتات زقدف كوين ما جمرتا جيزي حزي وصانا زخبر لخنا قدم سدت موصايون بزح أيكال النيرة خمزان أي لما أنتي تلما ميدا نيرة بزح جنا يدقاقون كون وداو سدت وصايا مالتينا حزسكي أنا نأرس وين كنو ودادر دليل مالتنا منينا خم نشنف كتروينا يخم أمت أرشا أرسو بتاع ميا جوز حنت جيزة تريان دومسي السا بتاع ميا زجنا مالتنا اسكي نافتو ددرنا خبلكمي همزة تريو لكم مجمرتا حاونا يخرينا مالتي زي حاويو كرئنايو كم زي أجيرو سرح لينينا كم أجير أنا ون كسرحية أرسوايون تويدينيو أني سرحيو يلاتن لنا أي أمن كوان بزخنا اسكي تصريحاتو هذي بزا فيديو كن رأينا حاويرنا ماليتيو أشوعنا أرسوايا حيزاتنا متأخبة كريستيان يو بتاعم كتري زعدلو زخواب ناسي أبزا أنا زل خواب بتليل وما أنتي الساعة نقول ساعات حاجة تزبيس من هو ساعة أوزو أشوعنا خرك بيك ألكن 00 ساعة خلتن فرق عندي وقال ساعات تزبيهم حيزو من نامت يوم كم زترقوا لكم بش غيرو منا مالتنا ያው አሽዋና ቀደም ድርድር ኢናኖ ብሎ ነርናና በቃ ክልተ ሰለስተ ያኽለና ነይሩ ጣዕሚና ንፎት ነርና በቆልዑትና ያው ዋናው ዓመት ጽረን እንደ ዝግበር ግን ብዙኾነ ነገር ቁንዕነት ድርድር ኢናኖ ብሎ ለና አይንጸግብ ነርና ከምዝ ትርእይዋ ኣለኹም አርሰዋይ ማንም ከረያ አርእዋ ነይሩ ቅድሚ ይመስልና ብዙኾነ نعي جنازة فيديو بليزاتني يعني مالتي تريوا لهم أنا مجمرتها يوم رسي أيوس لازم أوركو قاسة قاينا والكونيرا مالتينا سيا خمسة تريوا لهم أو كل تجديد كا أو كل تجديد إلسرح له هاو يرئينا لو زي كابي خمزي انقباريان قلقالي ولن لو اوكي شي قبر له كوتنا الكيلو نس عاي كام مجمرتو بعلي ايزوتني لا خمزي يوتنو له عبسدز لكم محواتي معاريكا خمزي لكم مريت عدهم رقيزكم كم زيتنا عدهم زبلا نجر كله تريقلو بعينهم تريقلو زمن يمسألكم زمحاتي معاري كما تسيخ عبقيزقو لا خمسة تريقوا لكم موزود الدرنا أتصل كم زقوري وخم زقوري لأنه لو إشي هو كتولي أيو زحوي بزخنا كمزي خمزي لأتصل عرس وايقن ريخم وادو كم يقوز مخانا إشي لامنا من إيدي خاقنا تبلا يهو أما أكان بزي حاسي كتعق اندليا ونعلى خاقن ينولا لنا أنا قاسة قانا والقصة حزي أموت أنيخو أرسواي جن جميراس أمعك أن بزيحاني مالتيو بزخونا ياو قليلي تلميد كايخ ساعت لوم دو زخونا يخون نقرسي ساعت لوم دوس فبيدي مسلكا زي قليل نقري واقن أو زخونا يخون نقرسي ساعت آتو طعمي خيودكا تأتي خيخا قليل كوينين سمعكا مالتيو بزخنا لما عنتي هو سأنا خمسة نابلنا يناب جزانا أحلفنا يو كاوز وحقا حماماتي خوخون اسكي حماماتسي سراحي سراح دو أي سراحن زبل أو كومنت زحافو لي بزحات سواتسي أي سراحن محرسي حرسنا حمامات منامن زبل سوالونا كميو حزيزنا يوعلو عدنانا
ክሕረስ ጣፍ ክዝራእ ምናምን ከምኡ ዓይነት ወቕቲ እኒኦ ሕዚ ግን ሓደ ሰባት ካውሶንማ ኣይሕረስን ይብሉ ነይሮም ሓደ ሰባት ከዓ ክሓርስ የገለ ይብሉ ነይሮም እና ከመዩ በርግጥ ተን ሕማማት ናይ ጌታና ስቃይ ትካፈለለን ጊዜ እንድየን ብስግዳን ብጸሎት ክትሕልፎ ይጽቡቕ ግን ከዓሲ ስራሕ ምስራሕ ከስ ሓጢያት ኣለዎ ዶ ኣይብሉን ብቤተ ክርስቲያን ከ ሕማማት ስራሕ ይስራሕ ዶ ኣይስራሕን ዝብል ኣብ ኮሜንት ጻሓፉ ማለት እዩ ካብኡ ንመሃረሉ ካብኡ ከዓ ኣብ ማእኸል ኢድናሲ ዝኾነ ነገር ኣብ ማእኸል ኢድና ኣይንገብርን ኣብዛ ማእኸል ጣትና ማለት እዩ ኣጻብዕትና ኣብ ማእኸል ኣጻብዕትና ብዙሕ ባህሊ ኣለዋ ሕዚ ዝሓወይ ሰብ ዛ ማእኸል ይዕቅን ከቢለስ ዋ እና ሸይጣን ገለ ኢሉኒ ቀደም ከዓ ናኻሊ ኢዶ ብዙሕ ሽማት ነይርዋ ብዝኾነ ታይ ማለት እዩ ኣብዚ ብጣዕሚ ዘስሕቆ ኣለኹ እኮ ከምኡ ይግበረን ኣብ ማእኸል ይግበረን ገለ ይብለኒ ዶ ማለት ኢና ኣብ ማእኸል ኣጻብዕትና ዘይግበረሉ ምክንያት እሲ ታዩ እስኪ ትፈልጥዎ ነገር እንድሕር ደኣ ሃልዩ ኣብ ኮሜንት ጻሓፉ ግን ካብ ኮሜንታትኩም ብዙሕ ነገር ከም ዝመሃር ትፈልጡ ዶ ትኾኑ ካብ ትጽሕፉለይ ኮሜንታት ብዙሕ ነገር ይመሃር እየ ማለት ኢና ጽቡቕ ኮሜንት ጻሓፉለይ ሓደ ነገራት ከዓ ትፈልጥዎ ነገር ከም ዝክሓተኩም ንሃለኹ ሸር ግበሩኒ ማለት እዩ ካብኡ እውን ንኣርስዋይ ስለ ዝነግራ ኣርስዋይ እውን ክተንብቦ ስለ ትኽእል የምህርዩ ዝበልኩምዎ ንኣርስዋይ ጻሓፉላ ኮሜንት ክንሓተኩም ንሃለና ማለት እዩ እና ብዝኾነ ከምዚታት ይበሃሉሎ ኣብ እንትን በፂሕና ኣውጢና ወዲና ኣብዚ ናይ ምክፍፋል ደረጃ በፂሕና ኣለና ማለት እዩ ኣብዚ ደረጃ እና ቀላል እያ ቀሊል እዩዋ ብዝኾነ ግን ኣነ ብጣዕሚ ደንጌ ኣርስዋያ ቀዲማት እንወዲኣ ሓደ ኣሕዋተይ ኣብ ኮሜንት ትጽሕፉ ሰባት ኣለኹም ተሓቱ ሰባት ኣለኹምና ሕቶኹም ሸለል ኢለዮ ይኮንኩን ካሜራማን ትብልን ለኻ ሓንቲ ሓፍተይ ተደጋጋሚ ጊዜና ኣብዚ ዕዳጋ ሓሙስ ዳ ካሜራ ዳ ዝኾነ ነገር ኮሚታት ዓይነት ስለ ዘይረአኹ እየ ዘምጻኹልኪ ካልኦት ሕቶታት ከዓ ቀስ ብቐስ በቃ ስለ ዘይተመቸኒ ወይ ከዓ ስለ ዘይረኸብኩ እየ እምበር ሓደ ንባዕለይ እውን ስራሕ እዩ ካልኣይ ንኣኻትክን እውን ምላሽ እዩና ወይ ተዓብየ ወይ ከዓ ካሊእ ነገር ከይመስለኩም ኣሕዋተይ መሓረይ ኩሉ ነገር ቀስ ብቐስ ከም ጸልኩም እየ ተረኺበ ማለት እዩ ብዙሕ ተሓታ ሰባት ኣለኽን ገዛኸ ክንደይ ወዲእኹ ይድሉ መስርሒ ክንደይ እዩ ብዙሕ ሕቶታት ኣሎ ብቻ ከምቲ ኩሉ ግዜ ዝብለኩም ኣብ ሰዓቱ ኩልኩም ምልሶየ ናይ ሰራሚክ ዋጋ ዝጠየቅክነለኽን ሰራሚክ ኣብ ዕዳጋ ሓሙስ ኣይረኸብኩን ስለ ዝኾንኩ እየ ኣብ መቐለ ተኸይደ ወይ ሰብ ተረኺበ ብቻ ብዝረኸብክዎ ዘበለ ኩሉ ኣብ ጊዜኡ ከምፀልክን እየ ዘነሓተይ ጥራሕ ንስኻትኩም ምክታልኩም ኣይትግደፉ ምብርታዕኹም ከዓ ኣይትግደፉ ላይክ ሸር ሳብስክራይብ እናገበርኩም ኣበረታትዑኒ ስለ ተበረታትዑኒ እውን ብጣዕሚ እየ ዘመስግን ማለት እዩ ካብኡ ከዓ ኣብዚ በፂዕና እኒአና እንዴ ብጣዕሚ ቀጥቀጥ ኣቢልና ግን እንታይ ኮይኑ ክሳዕ ሕዚ ሰብ እዚ ብጣዕሚ ደንጉ እየ በቃ ምእታዊና ኣበይኒ ነይሩና ኣርሱ ገዲፋት ንኸይዳ ኣነ ግን ብጣዕሚ ደንጉ እስኪ ስኻትኩም ከረሲዕኹምዎ ዶ ይረሳዕኹምን ኣሸዋዕናሲ መን ይሰርሐልኩም ነይሩ ካብ ሰባት ዶ ተቐበሉ ነይርኩም ተሰሪሑልኩም ወይስ ንሰባት ኢኹም ሰሪሕኩም ትህቡ ነይርኩም ንኣሕዋትኩም ዶ ትህቡ ነይርኩም ወይስ ኣሕዋትኩም ይሰርሑልኩም ነይሮም ጻሓፉ ትዝታኹም ወይ ከምዚታት ነገር ግን ኣብ ስደት ኮይንካ ከናፍቐካ በስመ ኣብ ግን ከዓስ እንታይ ዲ ህይወት እሲ ዘለኻዮ ናብራ ኩሉ ግዜ ኣይተመስግኖን ማለት ኢና ብዙሕ ኣይተስተማቕሮን በቃ እቲ ደስታሲ ሕዚ ከምዚ ዓይነት ጊዜስ ኣብ ስደት ኮይንካ ክትሕልፎ ገለ ኢኻ ትደሊ መፂኻ ከዓ ዓደ ጊዜ ከምቲ ስደት ኮይንካ ትብህጎ ኣይተስተማቕሮን ኣጥዕዕም ኣይተብልዎን ማለት ኢና ደቂ ሰባት ክንበሃል እሲ ኣብ ኢድና ዘሎ ነገር ኣይነስተማቕሮን ኣይነመስግንን ገለ እና ኣሕዋተይ ማዕረይ ምስጋና ካብቲ ሕዚ ዘለኻዮ ነገር እዩ ዝጅምርና ኣይተማረሩ ኢኹም ብዘለኹምዎ ሂወት ሕጉሳት ኩኑ ኩሉ ብግዚኡ ክኸውን እዩ ይለምደካ እዩ ከዓ መማረሪ ተኮይንካ ኩሉ ግዜ ማለት እዩ
ኣብዚ ኸድካ ኸድካ ተማርረሉ ነገር ኣይትስእንን ተመስግን ተኾይንካ ኩሉ ግዜ ከዓ ኣብዚ ኸድካ ኸድካ መመስገኒ ኢኻ ትኸውን ማለት እዩ እና እቲ ባህሪኻሲ ክተስተኻኽሎ ወይ ክትቅይሮ ይትኽእልን ሓደ ግዜስ ሒዝካዮስ ናብ ዝኸድካዮ ቦታ ኢኻ ትኸድ ማለት እዩ ሕዝስ ዓደይ ተኣትየስ ብጣዕሚ እኮ እየ ደስተኛ ክኾን ከምዚ ተገይረስ ብጣዕሚ እኮ እየ ሕጉስቲ ክኾን ከምዚ እኮ እየ ክኾን ገለ ትብል እሞ ድሓር ግን ኣብቲ ዝደለኻዮ ቦታ ምስ በፃሕኻ ከዓ ጎደለታት ናርእኻ ከዓ ከምዚ ተዝኸውንስ ከምዚ እኮ እየ ክኸውን ነይረ ከምዚ ተዝኸውንስ ከምዚ እኮ እየ ክኸውን ነይሩ እናበልካ ብዙሕ ደስታኻ ኣይተጣዕሞን ማለት እዩ እና ብዘለኹሞ ኣሕዋተይ ማዕረይ ኣመስገንቲ ኩኑ ብፍላይ ዓዲ ዓረብ ዘለኽን ደቂ ኣንስትዮ ኣሕዋተይ ይርድአኒ ኩሉ ነገር ኣብ ገዛ ተዓፂኻ ከምቲ እትደልዮ ነገር ክትሕልፍ ኣይትኽእልን ምስ መሓዛ እኳ ወፂኻ ቡና ክትሰተይ ትኽእልን ኣብ ዝደበረካና ይርድአኒ ግን ንኹሉ ግዜ ኣለዎ እዩና ኣጀኹን ዘናሓተይ ማለት እዩ ኣብዚ በፂሕና ሰውዕናና ከዓ ከምቲ ትርእይዎ ኣለኹም ኣነ ብጣዕሚ ገፊሐዮ ኣነ እናሰራሕኩሲ እዛ ማእኸል ኢደይ ዓቂነዮ ነይረ ማእኸል ኢደይ ከዓ ብጣዕሚ ገፊሑኒ ናብ ናእርስዋይ ናብ ና ክልተ ኢዳ የእትዮ ማለት እዩ እና ከምዚ ትርእይዎ ኣለኹም ወዳዲእና ኢና ኣብ መንጎ ሓፂሩና እቲ ለልወይኑ ኮይኑ ናሰራርሓ ችግር ይመስለኒ ብዝኾነ ሓፂረን ኣርስዋይ ተርእየኩምላ እዚታት ኩሉ ባዕለየ ሰሪሑ እዩ ከመይ ኣሸኒፈያ ዶ ወይስ ኣሸኒፋትኒ ትብለኩምላ ኮሜንት ጻሓፉላ ኣሸኒፍኪ ኸይበልዋ ኣሸኒፋትን እያ ማለት እዩ እና ናይ ሎማዓንቲ ዝነበረ ቪድዮ ነዚ ይመስል ነይሩ ኣብ ካልእ ግዜ ብካልእ ቪድዮ ክሳዕ ንረኸብ ሰላምኩም ብዙሕ ተረፍ ይበለለይ ሰሰናይ ንዓኹም ሰናይ ኣብ ዳኣመት የምፅአልና ቻው